ሓደ እዋን ኣብ ርሕቕ ዝበለ ቤት መንግስቲ ሓደ ወታደር ካብ ኩናት ንገዝኡ እናተመለሰ እንከሎ ኣብ ጫካ ይጠፍእ እሞ ሓንቲ ጠንቋሊት ትረኽቦ። እዛ ጠንቋሊት ዘዳለየቶ ምግቢ 3 መዓልቲ ብተኸታታሊ እንድሕር በሊዑ ዘለኣለማዊ ባርያ ይቕየር። ኣብታ ሳልሰይቲ መዓልቲ እንድሕር ዘይሰትዩ ግን ክተርፍ እዩ። እዚ ወታደር እቲ መስተን ከይሰተየ ጠንቋሊት ምዃና ዝፈልጥ ዶ ይመስለኩም? ወይስ 3 መዓልቲ ስትያ ዘለኣለማዊ ባርያ እያ ክትገብሮ? ትልሙድ ሎማዓንቲ እውን መህንጠይ ፊልም ሒዘልኩም መፅእ ኣለኹ። እዚ ቪድዮ ላይክ ኢልኩም ብምጅማር ናይ ወትሩ ግዜ ሓገዝኩም ይፈለየና። ክሳብ መወዳእታ ሰናይ ጻንሒት። ቅድሚ ብዙሕ ዓመታት ሓደ ካሮል ዝበሃል ንጉስ ዝመርሓ ንእሽተይ ቤት መንግስቲ ነይራ። ሓደ መዓልቲ እውን ነታ ቤት መንግስቲ ንክከላኸሉ ኮይዶም ዝነበሩ ወታደራት ኣብ ውግእ ነይሮም ስዒሮም ይምለሱ። እዞም ወታደራት ክምለሱ እንከለዉ እቲ ንጉስ ንስርሖም ብጣዕሚ መስኪኑ ብዙሕ ቅርሽን ወርቅን ክሽልሞም እዮም ዝፅበዩ ኣለዉ። ኣብ መንጎ እዞም ወታደራት ሓደ ያዕቆብ ዝበሃል ኣሎ። እቲ ቅርሺ ድማ ልዕሊ ማንም ንዑ የድልዮ ኣሎ። ምክንያቱ ኣብቲ ኩናት ኢዱ ተጎዲኡ ስለ ዝነበረ ካሊእ ስራሕ ክሰርሕ ኣይክእልን። ብዙሕን ከይፀንሐ ንጉስ ካሮል ምስ ጓሉ ልዕልቲ ኦገስቲ ናብቲ ብራንዳ ይወፅእ እሞ ነቶም ኩናት ስዒሮም ዝመፁ ወታደራቱ ፅቡቕ ኣቀባብላ ይገብረሎም። ንስራሕኩምን ጅግንነትኩምን ድማ ጓልየ ኦገስቲ ንሕድሕድኩም ናይ ወርቂ መዳልያ ክትሽልመኩም እያ ይብሎም እሞ ኦገስቲ ብገመድ ጌራ ክትሽልሞም ናብ ታሕቲ ትወርድ። ኦገስቲ ነቶም ወታደራት ሓደ ብሓደ ሜዳልያ ናሸለመቶም ትፀንሕ እሞ ኣብ ናይ ያዕቆብ ተራ ክትበፅሕ እንከላ ካብ ኢዳ ሞሊቓታ ናብ መሬት ትወድቕ። ክልቲኦም ከልዕልዋ ደኒን ኢሎም ዓይኒ ንዓይኒ ክጠማመቱ እንከለዉ ንጉስ ካሮል ይሪኦም እሞ ንያዕቆብ ይኹርየሉ። ጓለይ ኣብ ቀረባ ግዜ ስለ እትምርዖ ከምኡ ጌርካ ይጥምታ ኢሉ ድማ ይኹርየሉ። ኩሎም ወታደራት ሜዳልያኦም ከም ዝተቐበሉ ምስ ኣረጋገፀ እውን ንጉስ ካሮል እናብ ገዝኦም ንክምለሱ ይሰዶም። ካብቲ ቤት መንግስቲ ክወፁ እንከለዉ ያዕቆብ እዚ ኩሉ ግዜ እናተዋግአና ሕሊፍናዮስ ሓንቲ ሜዳልያ ጥራይ ክሰደና ደሞዝና ኸ ንምንታይ ዘይንወሃብ ኢሉ ይኹሪ። እቶም ኣዕርኽቱ ከረጋግዑ ዋላ ይሞክሩ ዳ እምበር ኣይሰምዖምን። ቅርሸይ ከይተቐበልኩ ኣይከይድን ኢሉ ናብቲ ቤት መንግስቲ ክምለስ ይሞክር። ግን እቶም ኣብ ደገ ዝነብሩ ዘብዓኛታት እንድሕር ደኣ ቀጢልካ ገዛኻ ዘይከድካ ናብ እስር ቤትካ እምበር ናብዚ ቤት መንግስቲ ይትምለስን ኢሎም የፈራርሕዎ። እቲ ዓርኩ እውን ንድሕሪት ጉትት የብሎ እሞ ምስቲ ንጉስ ምክታዕ ማዕርኽ እንደይ ሓደገኛ ምዃኑ የስታውሶ። ያዕቆብ ተናዲዱ እታ ሜዳልያ ናብ ኣፉ እትዩ ነኽሳ እሞ እንከይዶም ጎየት ምስ ተሰበረት እዚ ሜዳልያው ካብ ወርቂ ኣይኮነን፣ እዚ ንጉስ እዚ ይሽውደና ኣሎ ሰራቂ ኢሉ ተፃሪፉ ስዕርኽቱ ይኸይድ። ምስ ዓርኩ ነዊሕ ምስ ተጓዓዙ ክልቲኦም ዝተፈላለዩ መንገዲ ይወፅሑ እሞ ያዕቆብ ናብቲ ጫካ ኣትዩ ንገዝኡ መንገዲ ይቕፅል። ኣብ ውሽጢ ጫካ ድማ ዳን እትበሃል ሓንቲ መፍርሒት ኣብ ጎጆ ትነብር ጠንቋሊት ኣላ። መዓልቲ መዓልቲ ክገዝኣ ትወፅእ እሞ ኣብቲ ጫካ እናተንቀሳቐሰት ኣቝፅልቲ እናሃርየት ዝረኸበቶም ሓሰኹት እናበልዐት እያ ትነብር። ኣብ ተመሳሳሊ ሰዓት ያዕቆብ እናኸደ እንከሎ ጫምኡ ተወዲኡ ስለ ዝነበረ እሾኽ ይወግኦ እሞ ብቓንዛ ክእውን ከሎ እታ ዳን ትበሃል ጠንቋሊት ትሰምዖ። ድሕሪ ነዊሕ ግዜ መርዓውየ ረኺበ ኢላ ድማ እናተሓጐሰት ናብ ውሽጢ ገዝኣ ትኣቱ እሞ ዝኾነ መስተ ምድላይ ትጅምር። እቶም ዝተፈላለዩ ቁፅልቲ ናብ ውሽጢ ናእትየት ድማ እዚ ደገ ዘእወየ ወዲ ሕጂ ን3 መዓልቲ እንድሕር ዳኣ እዛ መስተ ሰትዩ ንዘለኣለም ሰብኣየ ኮይኑ ምሳዩ ክነብር እናበለት ነተዋሓፁ ረቕሚጣቶ ዝነበረ ኳኳ ትዛረቦ። ያዕቆብ ኣብቲ ጫካ ኮፍ ኢሉ እንከሎ እታ ጠንቋሊት ዝሰርሐቶ ፀብሒ ይጨኖ እሞ እናሰዓቦ ናብቲ ገዛኣ ይኸይድ። ግን ሕጂ ህድሞ ዘይኮነስ ደስ በሃሊ ቢላ ኮይኑ ይፀኒሑ። ግን ዳን ገዛኣ ጥራይ ዘይኮነስ ናይ ባዕላ መልክዕ እውን ያቀይራቶ። ብጣዕሚ መፍርሒት ነበረት፣ ሰሓቢትን ቆንጆን ሰበይቲ ትቕየር እሞ ናብ ደገ ወፅያ ንያዕቆብ ትቕበሎ። መን ምዃኑ ክትሓቶ እንከላ እውን ኣብ ውግእ ነይሩ ዝምለስ ወታደር ምዃኑን ሕጂ ብጣዕሚ ደኺምዎን ፀሚዎን ስለ ዘሎ መዕረፍን ምግብን እንድሕር ሂዋቶ ዝደለየቶ ስራሕ ከም ዝሰርሐላ ይነግራ። እታ ጠንቋሊት እውን ደስ ኢልዋ ንገዛኣ ተእትዮ እሞ እቲ ተዳልዮ ዝነበረት ኣስማተኛ መስተ ተስትዮ። ቆስልታትካ ቀልጢፉ ክሕወልካ እያለ እውን ዝኾነ ቆፅልታት ጨፋሊቓ ናብ ቆስሉ ትለኽዮ። ናብ ቤት መንግስቲ ክንምለስ እንከለና ልዕልቲ ኦገስቲ እታ ሳራ ትበሃል መስተኣናገዲታ ጨጉራ እናዕረየት ኣላ እያ። ኣብ መንጎ ዕላለን እውን ሳራ ንኦገስቲ ኣቦኹ ሙዚቃ ብደንቢ ከኣሊ እዩ ዝብለክሎ ንምንታይ ዘይትላመዲ ኢላ ተሓታ እሞ ኦገስቲ ልዕሊ ኩሉ ጫካን ኣትክልትን ፍየርታትን ከም ትፈቲ ሙዚቃ ትመሃረሉላ ምክንያት ኣቦኣ ስለ ዘገድዳ ጥራይ ምዃኑን ንሳራ ትነግራ። ናፍቲ ናይ ጠንቋሊት ገዛ ክንምለስ እንከለና ድማ ያዕቆብ ደቂሱ እንከሎ እታ ጠንቋሊት ብትኽክለኛ መልክዓ ጠጠው ኢላ ናጠሞተቶ ትጸንሕ። ግን ሃንደበት እቲ በስማታ ናብ ዒፍ ዝቐይረቶ ኳኽ ድምፂ የውፅእ እሞ ያዕቆብ ንዑ ሰሚዑ ይትስእ። እታ ጠንቋሊት እውን ደጊማ ናብ ጽብቕቲ ጓል ትቕየር እሞ ያዕቆብ ድሓን እንተኾይኑ ትሓቶ። ያዕቆብ ድማ እቲ ተጎዲኡ ዝነበረ ኢዱ ቀሊዑ ብምርኣይ ሳላኺ ሙሉእ ንሙሉእ ድሒነ ዝደለኽዮ ነገር ሕተተኒ ክገብረልኪ ኢሉ ድማ ከም ዘመስግና ይነግራ። ዳን ብዙሕ ኣይገበርኩን
ክንዶ ይተመስግነኒ ክትሕግዝ ተደሊኻ ግን ዕንጨይቲ ፈልፅ ሌላ ደገ ትሰዶ እሞ እቲ ትማሊ ሰሪሓቱ ዝነበረት መስተ ሎማዓንቱ እውን ደጊማ ተዳሊ በቲ ወገን ድማ ናብቲ ቤት መንግስቲ ፍራንክ ዝበሃል ልኡል ይመጽእ እሞ ንልዕልቲ ኦገስቲን ንኽምርዓያ ካብዚ ሕዚ ትመርሖ ዘለኻ ቤት መንግስቲ ቀኒስካ ሃበኒ ኢሉ ንንጉስ ካሮል ይሓቶ ንጉስ ካሮል በቲ ሓሳብ ፈቃደኛ ስለ ዘይነበረ ግን ፍራንክ ካሊእ ሓሳብ የምጽእ ንዚ ቤት መንግስቲ ዝወርሱ ዓሌት ኮነ ዘርኢ ስለ ዘይብልካ ድሕሪ 10 ዓመት ቤት መንግስትኻ ኣነ ንኽመርሖ ተስማዕማዕ እሞ ንልዕልቲ ኦገስቲ ክምርዓያ ኢሉ ንንጉስ ካሮል የስማዕምዖ ብዙሕን ከይዶም ገይድ ልዕልቲ ኦገስቲ ናብቲ ክፍሊ ተኣቱ እሞ ምስ ናይ ቀረባ ግዜ ሕፁያ የፋለጣ ኦገስቲ እውን ንልኡል ፍራንክ ሙዚቃ የፈትቱ ኮይኑ ተሓቶ እሞ ፒያኖ ምጭዋት ትጅመር ልኡል ፍራንክ ድማ ናይ ሴፍ ቅልስ እምበር ሙዚቃ ከም ዘይፈቲ ይነግራ ኣብ ዝቕፅል ንግሆ ያቆብ ዳን ከይረአዮ ካብ ደቃሱ ይነቅሕ እሞ በቲ ናይ ጠንቋሊት መልክዓ ይርአ ብጣዕሚ ይድንግፅ ግን ከዓ ንኸይፍለጥ ዝደቀሰ ይምስል ዳን እውን ዝረአያ ዘይመሰላ ሎማዓንቲ እታ ሳልሰይትን ናይ መጨረሻን መዓልቱ ስለ ዝነበረት እቲ ኩሉ ግዜ ተስትዮላ መስተ ምድላይ ትጅመር ድሕሪዚ ያቆብ ካብ ደቃሱ ዝተስእሎ የምስል እሞ ዳና እውን ቀልጢፋ ናብ መልክዕቲ ጓል ትቐየር ያቆብ እቲ ዓንተው ዝርአዮ ናይ ጠንቋሊት ገጽ ትኽክል እዩ ነይሩ ታይሉ እናተጠራጠረ እዩ ነይሩ ዳና እቲ ኩሉ ግዜ ተስትዮ መስተ ትቐርበሉ እሞ ስቶም ወቕቲ ሓዊኢኻ ኢላ ብድሕሪቱ ጠጠው ትብል ያቆብ ነቲ መስተ ከሕብሮ እንከሎ ግን እቲ ትኽክለኛ መልክዓ ኣብቲ ዝሰትዮ ነበረ ነገር ተንጸባሪቑ ይረኣዮ ብጣዕሚ ደንጊጹ ካብቲ ጠረጴዛ ይትስእ ግን ከዓ ክፋለጥ ኣይደልየን ዝጽበዮ ሰብ ስለ ዘለዎ ቀልጢፉ ክኸድ ከም ዘለዎ ነጊርዋ ንብረቱ ጠርኒፉ ክወፅእ እንከሎ ዳን ብጣዕሚ ትናደድ ምክንያቱ ኣብታ ናይ መጨረሻ መዓልቲ ዳን እታ መስተ ከይሰተየ ይኸይድሎ ዳን ካብቲ ጎጆ ክወፅእ እንከሎ ስዕባቶ ትወፅእ እሞ ኩሉ ግዜ ብድሕሪቱ ክገድፋ እንከሎ ሓሊፋ ብቅድሚቱ ትጸንሖ እንድሕር ደኣ ክኸይድ የልካማ ሓንቲ ነገር ሓግዘኒ እሞ ክትከድ ክፈቕደልካ ኢላ ትነግሮ ያቆብ ካብቲ ቦታ ንኽወፅእ ተሃንጢኡ ዝደለኸዮ ክገብረልኪ እየ እንታይ ክሕግዘኪ ኢለ ሓታ እሞ ኣብቲ ጥቓ ገዛኣ ናብ ዝነበረት ዒላ ወሲዳ ናብዚ ውሽጢ ዝኣተየ ንፋኑስላ ንሳው ጸለይ እሞ ክትከይድ ኢኻ ኢላ ትነግሮ ያቆብ ፈቃደኛ ኮይኑ እቲ ገመድ ሒዙ ናብቲ ውሽጢ ዒላ ይኣቱ እሞ ኣብ ውሽጢ ወዲቓ ዝጸንሐት ሰማያዊት ፋኑስ ይረክብ ኣልዒሉ ናብ ጅብኡ ምስ ገበራ ረኺበያ እኒኹ ሰሓብኒ ኢሉ ነታ ጠንቋሊት ይነግራ ዳና እውን ንዝተወሰነ ርሕቐት ስሒዋ ንእሽተይ ልዕል ምስ ኣበለቶ ኣብ ፍርቂ ኣብፂሓ እንድሕር ደኣ ከውፀካ ደሊኻ መጀመርያ እታ ፋኑስ ኣቐብለኒ ኢላ ትነግሮ ያቆብ እዛ ጠንቋሊት ተኣሚኑ መጠረሽኡ ቀረባ ምዃና ተረዲእዎ እንድሕር ደሊኺ ሰሓብኒ ምስ ወፃኹ ክበኪ ተዘየለ ግን የበክን ይብላ እሞ እምበኣር ከም ድላይካ ኢላ እቲ ገመድ ሰዲዳ ናብቲ ውሽጢ ዒላ ከም ዝጸድፍ ትገብሮ ናብቲ ትኽክለኛ መልክዓ ተመሊሳ ድማ እናሰሓቐት ሕጂ ከምቶም ካልኦት ኣብዛ ጉድጓድ እዚኣ ክትመውት ኢኻ መውፅእ የብልኻን እናበለት ትስሕቆ ያቆብ ብስራሓ ብጣዕሚ ተናዲዱ ተመሊሱ በቲ ገመድ ክድይብ ክምኩር እንከሎ ኩሉ ንብረቱን እቲ ገመድ ተኣሲሩ ዝነበረ እምንን ናብቲ ውሽጢ ትድርበሉ ያቆብ ተስፋ ቆሪፁ ሽጋራ ክስሕበ መሬት ኮፍ ይብል እሞ ክልኩሰላ እታ ሰማያዊት ፋኑስ ክኸፍታ እንከሎ ሃንደበት ካብ ኢዱ ትስወር በበይ ከም ዝመፀ ዘይፍለጥ ሓደ ስማተኛ ሰብኣይ እውን ኣብ ቅድሚቱ ጠጠው ይብል ያቆብ ካብ መሬት ተሲኡ ተደናጊፁ ታዋኢኻ ካበይ መፂኻ ኸይሉ ንተስማተኛ ሰብኣይ ይሓቶ እቲ ሰብኣይ ድማ ኣነ ጂኒ እየ እታ ፋኑስ ክትውላዕ እንከለኻ እየ ዝመፅእ ኣዳለኻዮ ትምኒት ድማ ጋዲ ክገብረልካ ኢሉ ይነግሮ ያቆብ ድማ እንድሕር ስማተኛ ኮይንካ እስኪ ካብዚ ቦታ ውፀኒ ኢሉ ይሓቶ እቲ ጂኒ ኣነ እውን ናይዛ ጠንቋሊት እሱር እንከለኹ ኣብዚኣ ተዓፅየ ነይረ ሕጂ ግን ንዓኻ እቲ መውፅእ ኸርእየካ ኢሉ ሓንቲ እምኒ የዘር እሞ ኣብኡ ዘይነበረ ማዕፆ ሃንደበት ተፍትዒላ ይኽፈት በቲ ኣፍ ደገ ወፂኦም ብበዓቲ ንእሽተይና ተጓዓዙ ይጸንሑ እሞ ኣብ ሓደ ቦታ ብጣዕሚ ብዙሕ ወርቂ ይረኽቡ ያቆብ ብጣዕሚ ተሓጒሱ እናጎየ ሙሉእ ሰውነቱ በቲ ወርቂ ይኽደን እቲ ጂኒ ድማ ሓደ ፀግዒ ደው ኢሉ ሕጂ ኸ ዘድልየካ ነገር ነድዩ ኢሉ ንያቆብ ይሓቶ ያቆብ በዚ ሰዓት ብጣዕሚ ጠሚዎ ስለ ዝነበረ ዝብላዕ ነገር ክቐርበለ ኢሉ ይሓቶ እቲ ጂኒ ድማ ካብቲ በዓቲ ወፂኡ ኣብቲ ሳዕሪ ብጣዕሚ ብዙሕ ምግቢ ጠረጴዛ ቀሪቡ ይጸንሖ ያቆብ ክንዲ ዝኸኣለ ወርቂ ተሸኪሙ ካብቲ በዓቲ ይወፅእ እሞ እቲ ዝተቐረበ ምግቢ ክሪኦ እንከሎ ብጣዕሚ ደስ ይብሎ ጎዩ ኸይሉ ክብልዕ ክብል ግን እቲ ጂኒ ጠጠው የብሎ እሞ ቅድሚ ምብላዕ ምጅማሩ ኣከዳድንኡ ንኸስተኻኸል ይነግሮ ኣብ ሰዓት ያቆብ በቲ ጂኒ ብጣዕሚ ተረቢሹ ስለ ዝነበረ እታ ሽጋሩ የጥፍኣ እሞ እቲ ጂኒ እውን ይስወር ያቆብ እንከይተቸገረ ተቐሪብሉ ዝነበረ ምግቢ በሊዑ ይውድእ እሞ እቲ ጂኒ ከመይ ገይሩ ከም ዝቆፃፀሮ እውን ፈሊጥኒ ሽጋሩኡ ክብላዕ እንከሎ ደጊሙ እቲ ጂኒ ይመፅእ እቲ ጂኒ ድማ ንያቆብ ሕዚ ኸንታይ ኢኻ ደሊኻ ኢሉ ይሓቶ ያቆብ እቲ ንጉስ ብዙሕ ግዜ ስለ ዝበደለኒ ሕነይ ክፈዲ ይደሊ ኢሉ ይነግሮ እሞ ኣነ እንታይ ክገብር ኢሉ ክሓቶ እንከሎ ሕጂ ዕርፍ እየ ዘለኹ እሞ ቁርብ ተፀበየኒ ሓሲበ ክነግረካ ኢሉ ኣብ ሓደ ፀግዒ ንኽፀበይ እዝዞ በቲ ወገን ንጉስ ካሮል ምስ ጓሉ ኣብ ማኣዲ ይቕርብ እሞ ንጉስ ፍራንክ ከመይ ርኢኽዮ ፈቲኽዮ ዶ ኢሉ ንጓሉ ይሓታ ንሳ ድማ ልኡል ፍራንክ ሙዚቃ ይፈትን ኣነ እውን ይፈትን ኩሉ ግዜ ዝዛረብ ግን ብዛዕባ ናይ ካራ በኣሰ ጥራሕ ኢላ ነቦኣ ትነግሮ ኣቦኣ ምግቡ እናሓየኸ ብግዜ ክትፋቱ ኢኹም
እንድሕር ደኣ ምርዓይ ኣበይ ኸግን ኣብ መንጎና ሓያል ኩናት ክለዓል ይኽእል እዩ ህዝብና ድማ ኣይክጉዳእ ኢሉ ጓሉ ንቤት መንግስቲ ኢላ ዓቕሊ ጌራ ንኽትምርዓይ ነግራ ያዕቆብ ድማ ናፍታ ናይ ቅድሚ ሕጂ ከተማ ይመለስ እሞ ፍየር እናገዝአ ንሓንቲ ጓል ይህባ እዚ ኩሉ እናገበረ ግን ሓደ ቆልዓ ብርሕቐት እናተኸታተሎ ይጸንሕ እሞ ቀስ እናበለ ይስዕቦ ያዕቆብ ንብረት ክገዝእ ኣብ ሓደ ድኳን ጠጠው ክብል እንከሎ ግን እቲ ቆልዓ ቀሲሉ ይቐርቦ እሞ እታ ወርቂ መሊኣ ዝነበረት ሻንጥኡ መንጢልዎ ሃዲሙ ናፍቲ ዕዳጋ ይኣቲ ኩሉ ግዜ ያዕቆብ ነቲ ቆልዓ ኸርክቦ ንእሽተይ ክቐርዮ እንከሎ ገለ መሰናኽል ይገድፈሉ እሞ ተዓንቂፉ ይወድቕ ግን ድሕሪ ክንደይ መከራ ያዕቆብ ስዒቡ ይቐርቦ እሞ እቲ ቆልዓ ኣብ ሓደ በርሚን ይሕባእ ያዕቆብ ይረኽቦ እሞ እቲ ቆልዓ ካብታ በርሚን መውፂኡ እቲ ወርቂ መሊሱ ይቅርታ ይሓቶ ኣነ እዚ ወርቂ ሰርቀሉኹ ምኽንያት ኣደይ ሓሚማ መሐከም ስለ ዝሰኣን ኩላ ኢሉ ንያዕቆብ ድሕሪ ምንጋሩ ያዕቆብ ሓንቲ ወርቂ ሳንቲም መውፂኡ ይህቦ እሞ ድሕሪ ሕጂ ክትሰርቕ ከይረኸብካ ኢሉ ይፈራርሖ ድሕሪኡ ናብ ሓደ ሆቴል ይኸይድ እሞ ነቲ በዓል ዋና ሓንቲ ወርቂ ሳንቲም ደርብዩ ምግብን ስተ ማይን ይደሊ እየ ንዝተወሰኑ መዓልታት ድማ ክጸኒሕ ኢሉ ይነግሮ ናብ ውሽጢ ኣትዩ እቲ ማዕፂኡ ዓፂዮ እሞ እታ ፋኑስ ይውልዓ እቲ ጅኒ መፂኡ ድማ ሕጂ እንታይ ደሊኻ ኢሉ ንያዕቆብ ይሓቶ ናብ ናይ ንጉስ ካሮል ቤት መንግስቲ ኸይዱ እሞ ንዕኡ ልዕሊ መጠን ክባር ዝኾነ ነገር ሰሪቕካ ምጸለይ ፈጺሙ ክትክኦ ዘይኽእል ነገር እንድሕር ሲኢንዎ ልቡ ዝሰውሮ ኢሉ ይሰዶ እሞ እቲ ጅኒ ድማ ሕራ ኢሉ ንምሸቱ ንልዕልቲ ኦገስቲ እውን ኣስሒቱ ካብ ምድቃስ ኣልዒሉ ናብ ናይ ያዕቆብ ክፍሊ የምጽኣ ያዕቆብ ደንጊጹ እንታይ ክገብራ እዚ ኣምፂኻለይ ኣነ እኮ ናቱ ንብረት የኢለካ ኢሉ ነቲ ጅኒ ይኹርነሉ እቲ ጅኒ ድማ ንጉስ ካሮል እዚ ዓለም ዝተረፈ ቤተሰብ የብሉን ከም ጓሉ ክባር ነገር ድማ የለን ኢሉ ንያዕቆብ ከረድኦ ይፈተን ያዕቆብ ቅሩቴ እናተረጋግዐ ሕጂ ሞታ እያ ክገብራ ኣብ ምንታይ እያ ክትጸኒሕ ኢሉ ይሓቶ ዝተወሰነ መዓልቲ ምሳኻ ገበራ ንጉስ ካሮል እንድሕር ጠፊኣቶ ብጣዕሚ ይኽጭነቕ ሽዑ ድማ ዝደለኻዮ ነገር ክትሓትት ትኽእል ኢኻ ኢሉ ንያዕቆብ ይመኽሮ ያዕቆብ እቲ ሓሳብ ዋላ ምንም ኣይፍተዮ ዘይምስምዕማዕ መማረፂ ይነበሮን ብሓደ ናብ ሓደ ጫካ ይኸዱ እሞ ልዕልቲ ኦገስቲን ካብ ደቃሳ ክትነቅሕ እንከላ ብጣዕሚ ትደንግጽ መን ኢኻ ናብዚ ኸመነ ኣምፂእኒ ኢላ ንያዕቆብ ተሓቶ ያዕቆብ ንሱ ከም ዘምጻ ክነግራ እንከሎ እቲ ጫካን ፍየርታትን ቃላይን ብምርኣያ ብጣዕሚ ሕጉስቲ ትኸውን ኣቦኣ ካብቲ ቤት መንግስቲ ንኽትወፅእ ብዙሕ ስለ ዘይፈቕደላ ድሕሪ ብዙሕ ዓመታት ካብ ቤት መንግስቲ ብምውፅኣ ብጣዕሚ እያ ሕጉስቲ ንያዕቆብ ትኩር ኢላ እናርአቶ ድሕሪ ምጽናሕ ድማ ንስኻ ብቐዳማይ ሜዳልያ ሸግለምኩኻ ወታደራይ ኮንካ እንዲኻ ኢላ ድሕሪ ምሕታት እወ ኢሉ ይምልሰላ ዝርኦም እንከይቀጸሉ ናይ ጥንቁርዋዕ ድምፂ ይሰምዑ እሞ እናጎዩ ናብቲ ቃላይ ኣንፈት ይኸዱ ኣብኡ እውን ንእሽተይ ጃልባ ይረኽቡ እሞ ናብ ልዕሊኣ ተሰቒሎም ኣብቲ ቃላይ ምዝንጋዕ ይጅምሩ ኣብኡ ኮፍ ኢሎም ኦገስትን ያዕቆብ እዚ ኩሉ እንተኽክል ዲነ ቅድሚ ሕጂ ርአ ኣይፈልጥን ናይ ሓቂ ኮይኑ ይስምዕንን ሌላ ድማ ትነግሮ ያዕቆብ እዚ ኩሉ ሓቂ እዩ ንዓይ ዘጠራጥር ነገር የብልኽን ኢሉ ንኽትኣምኖ ይነግራ ድሕሪ ደቓይቕ እቲ ጅኒ ናፍቲ ጫፍ ቃላይ ይመጽእ እሞ ኦገስት ምስ ረአየቶ መን ምዃኑ ንያዕቆብ ተሓቶ ያዕቆብ ድማ እዛ ሓጋዚ እዩ ፀሓይ ስለ ትወፅላ እውን ናብቲ ቤት መንግስቲ ንሱ ይኽምልሰኪ ኢሉ ይነግራ ኦገስት ድማ እንድሕሪ ሕጂ ክኸይድ ኮይነ ጽባሕ ምሸት ከም ትረኸበኒ ቃል እተየለ ኢላ ትነግሮ እሞ ያዕቆብ ቃል ይኣትየላ ያዕቆብ እንከይወግሕን ገዛኣ ትምለስ እሞ እቲ ለይቲ ዘሕለፈቶ ነገራት እናዘከረት ብጣዕሚ ደስ ይብላ እናሰሓቐት ሰምዐታ ሳራ እውን እንታይ ረኺብዋ ኢላ ክትሪኣ ትመጽእ እሞ ኩሉ እቲ ዝገጠማ ነገር ትነግራ ቁርሲ ክትበልዕ እንከላ ንጉስ ካሮል ብጣዕሚ ሕጉስቲ ኮይና ይሪኣ እሞ እንታይ ደኣ ክንዲ ዘሐጉስኪ ኢሉ ይሓታ ኦገስት ግን ብዛዕባ ያዕቆብ ንቡኣ ክትነግሮ ስለ ዘይትኽእል ምንም ኢላ ሓዲጋቶ ትኸይድ ግን ንሱ ሕጂ እውን እናተጠራጠረ እዩ እቲ ምሸት ንሱ እውን ያዕቆብ ከምቲ ቃል ዝኣተየላ ብመሽኮታ ናብቲ ቤት መንግስቲ ይመጽእ እሞ ሒዙዋ ንሓደ ምድላው ይኸይድ ኣብኡ ብሓደ ክስዕስዑን ክደርፉን እንከለዉ ድማ ቀስ በቐስ ፍቕሮም እናጠንከረን እናሓየለን ይመጽእ እቲ ዝቕጽል ንግሆ ያዕቆብ ንኦገስቲ ብጣዕሚ ስለ ዝቐረባ ጽባሕ ክምርዐየ እዚ ክንገብር ድማ ይግበአናን ኢላ ጠጠው ተብሎ ያዕቆብ እዚ ትምርዐየ ልኽልኡል ግን ትፈትዮ ድኺኢሉ ይሓታ ኦገስቲ ድማ ነቲ ልኡል ከም ዘይትፈትዮን እዚ ኩሉ ትገብርላ ነቦኣ ኢላ ምዃኑን ትነግሮ ያዕቆብ ስኑ ነኺሱ ኣቦኹ እኮ ብጣዕሚ እዩ ሸዋዲ ንዓኹን ይሽውደክሎ ይኸውን ንምንታይ ተኣምንዮ ኢሉ ይሓታ ኦገስቲ ብዘረብኡ ተናዲዳ ንምንታይ ቦ ሸዋዲ ኢልካዮ ሸዊደ ይፈልጥን ኢላ ክትካትዖ ትሞክር ያዕቆብ ኣነ ንዓኺ ብጣዕሚ እየ ዝፈትየኪ ክሕሲ ድማ ኣይክእልን ግን ድሕሪ ዘይተኣምነኒ ከይድኩ ባዕልኻ ጻሪ ኢሉ ናብ ቤት መንግስታ ይሰዳ ናብቲ ቤት መንግስቲ ተመሊሳ ሳራ ጨጉራ እናመሸጠትላ እንከላ ኣቦይ ከመይ ዓይነት ንጉስ እዩ ኢላ ትሓታ ሳራ ድማ ኣቦኺ ብጣዕሚ ጨካን መፍርሕን ጐራሕን ንጉስ እዩ ኩሉ ግዜ ድማ ነብሱ እዩ ዘቐድም ኢላ ክትነግራ እንከላ ክትኣምን ኣይከኣለትን ካብቲ ኮፍ ዝበለሉ ተሲኣ እናብ ጐየት ናብ ናይ ኣቦኣ ክፍሊ ትኸይድ እሞ ቅድሚ መዓልታት ነቶም ወታደራት ትሽልሞም ዝነበረት ሜዳልያ ትኽክል ዶ ይኮነን ንምፍታሽ ብኣፋት ንቕሶ እንከይዶም ጐየ ስለ ዝተሰበረ እውን ብትኽክል ወርቂ ከም ዘይኮነን ኣቦኣ ከምቲ ያዕቆብ ዘላ ሸዋድን ዓርሱ ፎታዊን ምዃኑ ትርዳእ ኣብታ ሰከንድ ንሳ ኣቦኣ ናብቲ ክፍሊ ይመጽእ እሞ ነቶም ወታደራት ንምንታይ ሕማቕ ሓጭን ሂብካ ሸዊድካ ኢላ ትሓቶ
أبو أتناديدو صحيح تمرعي نازي ملكتك بوليتيكاو قداي تأتيلو خريلا أوغستون نعاون كيشور كان يترفن فتسيما دما يمرعيني لا ناوغيت ناو كفلات ملس نقوس كارول نحدا قاردي صوعمو نعسرار وعتي ساعات كعين خاخيت فلا فتسوم دما خاز بيت منغست نخيت واتسق حل يايلو حدو تادر اقراي سيدلا اتمشيت نسو كم تقول جيزة زقورو ياقوب ناو كفلاي متسمو كتريون كلا ناوغيت كيدا تحقفو حق خاخا أبوي كم تزال كاني شوارو خوينو تانيحو نساخا خيد دما يدلي إلات نقرومو ياقوب نتيجيني ناوي تخدنا حشنا اليوم حتوو سو دما نبوزو عدتات فوتو متيو ناقلاوات امروتوم أتو مساسال ساعات أتو نقوس ناو قالو كفل غسنا لقررون كلو أتوم كحلي وازقو بأمو تادرات ديك أسوسي دوام هاريسوم يتسنحوو تدناقيسون كوريون ناقوين افتوش تخفل خاطن كلوغن أوغستين يلان نقوس كارول تناديدو نتوم دكيسوم زنورو تادرات نارا حيتسو أممو نسارا كالتفكم ممتوائلي لأخم سارا كم ديك أساتو قوتيتا نفتو أسورات الساقويلو كفلتو سدمو أتو نقوس قواليناوي كيدايلو حتان كلو كتزارو فقادنياي نورتن كلتا مساكين أركتوت ولدا ناو قدميو يمصممو أوغستي ناوي كم زخدت زينة جيركني كلتيوم ولدخي أو قدمي خصيفوم يليو فرارحا أو ساعة زي سارة من ممارس سلا زينة ورا كل ناقر نتو نقوس تنقرو أو تمساسال ساعات ياقوبنا أوغستي نتاليان كخودي حاسولو نوينوم كزارو سلا دليون اتافانو سيطفا أمو اتجنون تسويري غيد جنن كيدون قيو اتو نقوس وتعدرات حيزونا فتخفلي آتمو ياقوبنا أوغستي نتحازو أو كيدي اتانا ياقوب أسماتنيا فانوس أو دحري تقدف نياقوب نأسروي تأتيو نأوغست دما ناكفلاو سيدي عاتيا أوغست جن عارفا خوف كتولي دليتن كمي جيرتوت أخو عشاني لا دما محسات جمر أما ترشا حدا حساوي متسألامو حاج انحزات داليا نتو أفتا قزح اللان ورقارد بزخونا نقر نخحقزانا وشت تزوعا أوغستي روسو بتحاجن وقعا ونو تسحدومو ناطو خداونتن قوعين تشفينا نقول لسا حليفاتو نياقوب كترحنو نفت إسروي تخيل جن ياقوب حزات تغطو تغط مكرن كلا فقادن ينورن أنا زملت ألا زولت أتمنجد اللهني جن فانوسي أفتاني عن توقف لله أمت الليلي سدا على ساعة زي نقص كارول مسلو الفرانك بشكوت الناولعو نياقوب مقتل زخون بوتانا تداليه بمشكوت يريلو شعو تزح اللي أنورو تاداري متأمو أوغستي نعي انتعا كل غداون تيسريقها نهادي مايلي نقرم إذا تفليتو نقولو متادراتي نقرم أمو أوغستي أف دقغتو تغتل تتحاز أفتا ساعات نساقن حدا معاتن ياقوب سريقو زنورو قلعا أف دقت ريقمو ناو غزاخي دمو نا ياقوب شانطة قلتف كام تصوليلات لأخو اتو متادرات دما ياقوب زغتلو لساعات سليزا أخله نغوص دوو نفت إسرويت موتيوم يوتوو بتقول عدما إنه قوينا في هوتيل خيدمو نتبع الوانا نا ياقوب شانطة نغوي حتو نتبع الهوتيل نغوي تسمع معن بتقول عدما كونيلو عطروتاتنا العالم مسفارك جمرن كلو أشكعوه تانا ياقوب شانطة العلو إنه قوي وصللو نقص كارولن لول فرانكن أو لعل زوالو بوتا خوف يولومو كارول ناو كدميتو ممتيوم ندحر دقا لول فرانك تمرعي فقادنيا زي كونكي ياقوب تحانيقو موتي لوم يفرارحوا أوغست دما اتاقول عشان تحيزوك ساوز متسق جيزا نغهليو فليت نأسحاتت مسيلات ودق نقص كارول دما قوال غيت السأت ياقوب نغيح النقي إززمو كلاتهم يتبايو اتقولعا اتاشان تحيزو أعف دقت بيت منغستيو يتسحمو عمتو ياقوب زهاو حند سانتيم تتقيمو تخوراتهم سريقو إناو قوينا وجداتي ناوشتاتيو نأوغستن مسرقيا كم زمتسأل خفلتا بقافو يفاتيلا أوغست دما منم كم زي كونت كالتفات تسأمو أنا نزلو الفرانك مرعيه جن دحرت حنكو غينكا نايمت الرشات منيتو جدن قادر تقورو لني كايلات حتو اتنقصون فقادن يقوينو ياقوب نايمت الرشات منيت كاتا إلي حتو مو ياقوب شغار أغسات مخاني نقرو اتو كرات انحقو العاون ياقوب اتاسماتن فانوسن شغارو اني قبلو ياقوب اتا فانوسو زخفت اللاسعات اتجيني متسمو حجي غنتا خادلي خايلون ياقوب يحتو كلاتهم نتيجيني زرأيو سوات بتعمي دنكتو تاوائلهم دما يقرامو ياقوب دما نعينت أقراني نزوم كقول نزوم كرلو دما كلاتهم كصعيهم يلي نقرمو يدو فاتحو نتوم قاردتات كلاتهم يقطقطهم لقول فرانك كارو يوتسمو سواعيت وين كان عقد أمننا ولا يتسنح اتجيني كسنا ولا قروان كلوغن أمنا يفرحمو حد يقوي هدم إذا قلنا رئيس نهر نقص بتعمي يفرحمو أو دحلوهم بري حبا اتجيني دمان ياقوب نزي نقصك انتاي كقورو يلي حدمو نافتج أكاوسيتكا أطقانايتات أنقاليت كزاغمتو اتو نسات دوليلا تبوق سواعي قونا لأيلو ناقل لدي سحق اتو نقص هاندوتوني يسحدمو كتسئن كلو أطقاناي دانك زيركب اتات أنقاليت دما نحو بمرآيات حقويسا اتقول لغيزة الداليو زنورات كمام مدلايات جمر
ያዕቆብ ንኦገስቲን ተመርዒዩ ንጉስ ተዓዲ ኮይኑ እናረኣና ድማ ፊልም ናይ ውዳእ ፈቲኹም ወጥኩም ተስፋ ይግበር። ቻናል ሓደሽቲ ኮይንኩም ሰብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንረኸብ ሰናይ ጸንሒ